ዕዙዝ ሰላምታና ተቐበሉ ናይዚ ዩቲዩብ ቻናል ተዓዘብትና፣ ከመይ ትጸንሑ? ነዚ እዋን ዘዳለኹዎም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። እንፍነዎም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። እቲ ኣብ ማእኸላይ ምብራቕ ዝካየድ ዘሎ ውግእ ሕጂ እውን ተጋዲዱ ይቕጽል ከም ዘሎን ዶባት ከም ዘስፍሐን ተፈሊጡ። ምሸት ቀዳማይ ሚኒስተር እስራኤል ቤንያሚን ኔታንያሁ እቲ ውግእ ካብ ዝጅመር ጀሚሩ ዝርዝራዊ ብቴሌቪዥን ዝተመሓላለፈ መግለጺ ሂቦም ኣለዉ። ቤንያሚን ኔታንያሁ ኣብ ዝሃብዎ መግለጺ፣ ንሕና ነቲ ቃልሲ ንቐድሞም እኳ እንተኾና፣ ህዝቢ ኢራን ግና ስቕ ኢሉ ኣሎ ኢሎም ተዛሪቦም። ቀዳማይ ሚኒስተር እስራኤል ቤንያሚን ኔታንያሁ፣ እስራኤል ኣብ ኢራን ንዘሎ ምምሕዳር ንምግልባጥ ዘኽእሉ ኩነታት ኣመቻችያ እንተወደአትላ እኳ፣ ህዝቢ ኢራን ግና ስቕ ምባሉ ገሊጾም። ህዝቢ ኢራን ብርግጽ ተላዒሉ ንመንግስቲ ክግልብጦ እዩ ዝብል ቅድመ ግምት እንተነበረና እኳ፣ ሕጂ ግና ዝኾነ ዓይነት መረጋገጺ ከም ዘየለ ኣፍሊጦም። ቀዳማይ ሚኒስተር ቤንያሚን ኔታንያሁ ነቲ ዝተሓላለኸ ፖለቲካዊ ሓቂ ብምሳሌ ከብርህዎ ከለዉ፣ ንሓደ ሰብ መሪሕኻ ናብ ማይ ዘለዎ ክትወስዶ ትኽእል ኢኻ፣ እንተኾነ ግና ማይ ክሰቲ ክትገብሮ ኣይትኽእልን ኢኻ ኢሎም ኔታንያሁ። ኣኪሎም ድማ፣ እስራኤል ትማልን ሎምን ትገብሮ ዘላ ኩሉ ብመንገዲ ናይ ኣየር መጥቃዕትታት ህዝቢ ናብ ጎደና ወጺኡ ተቓውሞታት ንኸስምዕ ዘኽእል ምቹው ኩነታት ትፈጥረሉ ኣላ፣ ክፍተት ንምፍጣር ድማ ጻዕራ ትገብር ኣላ፣ ነዚ እውን ክትቕጽለሉ እያ ኢሎም ብምግላጽ፣ ህዝቢ ኢራን ግና ስቕ ኢሉ ኣሎ ኢሎም። እቲ ቀዳማይ ሚኒስተር ኣብ ዘረባኦም፣ መንግስቲ ኢራን ህዝባዊ ዓመጽ ሙሉእ ብሙሉእ እንተዘይወደቐ እኳ፣ ካብ ሕጂ ንደሓር ግና ኣዝዩ ዝደኸመ መንግስቲ ከም ዝኸውን ብልበ ሙሉእነት ክዛረብ ከም ዝኽእል ገሊጾም። ሕጂ ዘላ ኢራን ፍጹም ዝተፈለየት እያ፣ ከምቲ ቅድሚ ሕጂ ትገብሮ ዝነበረት ምፍርራሕ ሕጂ ኣይትኽእልን እያ ዝበሉ ኔታንያሁ፣ ኣብታ ሃገር ቀደም ዝነበረ ሓያልነት ሓይሊ ሕጂ ከም ዘየለ ዝኾነ ሰብ ክምክቶ ዘይኽእል ገዚፍ ሓይሊ ምዃኑ ክውዳእ ምግባርና ኣዊጀ ኣለኹ ኢሎም ምሸት ተሰሚዖም። ኣብዚ ዝተተሓሓዘ ድማ ብርክት ዝበላ ሃገራት ምስ እስራኤል ብምዃን ኣብ ልዕሊ ኢራን ይተሓባበራ ከም ዘለዋ ዝገለጹ ኔታንያሁ፣ እዚ ምትሕብባር እዚ ብግልጺ ካብ ዝረአ ብተወሳኺ ናብ ቅድሚት እውን ግሉጽ ክኸውን እዩ ብምባል እቲ ውግእ ቀጻልነት ከም ዘለዎ ኣብሪሆም። ኔታንያሁ ምሸት መግለጺ ይህብሉ ኣብ ዝነበሩሉ እዋን ካብ ጋዜጠኛ ዝቐረበሎም ናይ መጀመርያ ሕቶ ነይሩ። ኢራን ሓድሽ መራሒ ሸይማ ኣላ፣ ኣያቶሊ ሙጅታባ ካሚኔ ሕጂ መራሒ ኢራን እዮም፣ መግለጺ እውን ሂቦም ኣለዉ ኢሉ ብምግላጽ፣ እቲ ጋዜጠኛ ኣኪሉ ክሓቶም ከሎ፣ እስራኤል ሕጂ እውን ንሓድሽ መራሒ ኢራን ሽቶ ገይራቶ ዶ ኣላ፣ ክትቐትሎም ትኽእል እያ ንዝብል ሕቶ ኔታንያሁ ክምልሱ ከለዉ፣ ንዝኾነ መራሒ ኢራን ኩሉ ዝኾነ ዓይነት ናይ ህይወት መድሕን ኣይኣተናን ኢሎም ብምግላጽ፣ መራሒ እውን እንተኾነ ካብ መጥቃዕቲ ነጻ ኣይኾንን ኢሎም መሊሶም። ኣብ መወዳእታ ድማ እስራኤል ሕጂ እተካይዶ ዘላ ናይ ውግእ ዘመተ ብርክት ዝበሉ ሜላታት ከም ዝሓዘትን እቲ ውግእ ካብ ዘይተጸበየቶ ንላዕሊ ብፍጥነት ብንጹርን ይካየድ ከም ዘሎን ምሽት ተሰሚዖም። እቲ ውግእ ካብ ዝጅመር ንደሓር ንመጀመርያ ግዜ ዝርዝራዊ መግለጺ ዝሃቡ ቤንያሚን ኔታንያሁ፣ እስራኤል ንኢራንን ንሂዝቦላን ሙሉእ ብሙሉእ ክተድክሞ ምዃና ተዛሪቦም። እዚ ከምዚ ኢሉ ከሎ፣ ፕሬዚዳንት ኣሜሪካ ዶናልድ ትራምፕ ኣብ ኢራን ዝተረፈ ሽቶ የለን፣ ሙሉእ ብሙሉእ ተወቒዑ እዩ ዝብል መግለጺ ድሕሪ ምሃቦም፣ ንሆርሙዝ ወሽመጥ ንኢራን እንተዘይከፊታቶ፣ ንሓይሊ ኢራን መሰረት ዝኾኑ ናይ ሓይሊ መመንጨዊ ግድባትን ናይ ማይ መጻረይታት ሙሉእ ብሙሉእ ክነዕንዎም ኢና ኢሎም ዘትዮም። ኢራን ብወገና ነዚ ፕሬዚዳንት ዶናልድ ትራምፕ ዝዛረብዎ ጸለመ ኣብ ዝሃበቶ ጸቢብ መልሲ፣ ንናይ ሓይሊ መሰረታትና ወቒዕኹም ጸልማት እንተጌርኩምና፣ ሙሉእ ዞባ ኣብ ጸልማት ክወሓጥ እዩ ኢላ ኣላ። ላዕለዋይ በዓል ስልጣን ጸጥታ ኢራን ላርጃኒ ከም ዝገለጾ፣ ኣሜሪካ ኣብ ኢራን ኣብ ልዕሊ መሰረተ ልምዓት ኤሌክትሪክ መጥቃዕቲ ንምውጻእ ትዛተ ኣላ። ከምቲ ዝተዛተየቶ እንተጌራ ድማ ውጽኢቱ ንመላእ ዞባዊ ሃገር ኣዝዩ ከቢድ ክኸውን እዩ። ብሓባር ጸልማት ውሽጢ ክንኣቱ ኢና ኢላ ኣላ ኢራን። እዚ መልሲ ዝተዋህቦ ፕሬዚዳንት ዶናልድ ትራምፕ ንናይ ኤሌክትሪክ ዓቕሚ ኢራን ኣብ ውሽጢ ሓደ ሰዓት ሙሉእ ብሙሉእ ክነዕንዎ ንኽእል ኢና ዝብል ዘረባ ድሕሪ ምዝራቦም እዩ። ትራምፕ ኣብ ዝሃብዎ መግለጺ፣ ኣብ ዋሽንግተን ናይ ኤሌክትሪክ ሓይሊ ምፍራይ ዓቕሚ ኢራን ብፍጥነት ምድኻምን ከም ዝኽእልን ቀጻሊ ሽቶኦም ድማ እዚ ክኸውን ከም ዝኽእልን ንምህናጽ ናይ 25 ዓመታት ዝወሰደሎም መሰረተ ልምዓትን ንሕና ክነዕንዎ ኢና፣ ካብዚ ንደሓር ድማ ንምምላስ ዓመታዊ ክወስደሎም እዩ ኢሎም። ትራምፕ ነዚ ዘረባ እዚ ድሕሪ ምዝራቦም እዩ ላርጃኒ ካብ ኢራን ኮይኑ ቁጥዐ ዝተሓወሶ መግለጺ ዝሃበ። ላርጃኒ ብቐጥታ ንመራሒ ኣሜሪካ ትራምፕ ክምልስ ከም ዝበሎ፣ ነዚ እንተገይሮሞ መላእ ዞባ ካብ ፍርቂ ሰዓት ኣብ ዘይበጽሕ ግዜ ውሽጢ ወቒዕና ሙሉእ ጸልማት ክንገብሮ ኢና ኢሉ። ብተወሳኺ ላርጃኒ ኣብ ማሕበራዊ መራኸቢ ገጻቱ ኣብ ዘስፈሮም ጽሑፋት፣ ዝፍጠር መጠነ ሰፊሕ ምቁራጽ ኤሌክትሪክ ንጸጥታኦም ክብሉ ዝጎየዩ ወታደራት ኣሜሪካ ንምድሓን ከምኡውን ምቹው ከም ዝኾነሎምን ኢሎም ሸንቂጦም። ንመላእ ሃገራት ኢራን ኣብ ዘመሓላለፍዎ ጽኑዕ ትእዛዝ፣ ኩለንትናኹም ነቲ ናይ ኣሜሪካ ወታደራዊ መደበር እተእንግዱ ዞባዊ ሃገራት ዓረብን ብምሉእኹምን ንኣሜሪካ ካብ ግዝኣትኩም እንተዘየውጺእኹምዋ፣ ናይ ሓይሊ መሰረተ ልምዓትኩምን ናይ ፋይናንስ ስርዓትኩምን ትካላትኩምን ሙሉእ ብሙሉእ ብኣና ሽቶ ክግበር እዩ ኢሉ። እትርእይዎ ዘለኹም ጽቡቕን ብርቕርቕ ዝብል ከተማታትኩም ጸልማት ክውሕጦ እዩ ኢሎም ተሰሚዖም። ብኻሊእ ወገን ናይ ሆርሙዝ ወሽመጥ ዝዓጸወት ኢራን ንውሑዳት ፈተውታ ተባሂሎም ንዝፍለጡ ብኣጻብዕ ዝቑጸሩ ሃገራት ጥራይ ኣብ ሆርሙዝ ወሽመጥ ብዘይ ስግኣት መራኽቦም ክሓልፉ ፈቒዳ ኣላ። ነዚ ስዒቡ ካብ ፈተውታ ተባሂለን ካብ ዝጥቀሳ ሃገራት መንጎ ናይ ራሽያን ቻይናን መራኽብን ብቐዳምነት ክኾና ከለዋ፣ ራሽያን ቻይናን ሓዊሱ ውሑዳት ሃገራት ጥራይ ፈተውቲ ብምዃነን ኣብቲ ወሽመጥ ብዘይ ስግኣት ክሓልፋ ከም ዝኽእላን ኢራን ኣፍሊጣ ኣላ። ነዚ ስዒቡ ካብ መጥቃዕቲ ንምድሓን ክብል ቻይና እየ ዝብሉ መራኽብ ቁጽሪ ኣብ ሆርሙዝ ወሽመጥ ይውስኽ ከም ዘሎ ተፈሊጡ። ኣብ ማእከላይ ምብራቕ ዝካየድ ዘሎ ውግእ ሳዕቤን ኣብ ሆርሙዝ ወሽመጥ፣ ኣብ ፋርምስ ወሽመጥን ዝጓዓዝ ናይ ንግዲ መራኽብን ካብ ኢራንን ካልኦት ሓይልታት ካብ ዝውውር መጥቃዕትታት ነፍሲ ንምክልኻልን ሓድሽ ሜላ ክቕይሳ ከም ዝጀመራ ኣሶሽየትድ ፕረስ ዝተባህለ ናይ ኣሜሪካ መራኸቢ ብዙሃን ጸብጺቡ። እቲ መራኸቢ ብዙሃን ብዝርዝር ኣስፊርዎ፣ እንተወሓደ ሸሞንተ ዝኾና ገዘፍቲ መራኽብ ኣብ ናይ መራኽብ መሳርሕታት ዝረአ መለለይ ብምቕያር ብዋንነተን ቻይናዊት እያ ወይ ሰራሕተኛታት ቻይናውያን እዮም ዝብሉ መልእኽትታት ኣብ ምትሕልላፍ ከም ዘለዋ ኣመልኪቱ። እዚ ተግባር እዚ እተን መራኽብ ናይ ቻይና ባንዴራታት እንተዘይተነበረን እኳ ምስ ቻይና ጽኑዕ ቁጠባዊ ምትእስሳር ዘለወን ኢራን ንኸይትቁጣዕ ክብሉ ንነብሶም ብምቕያር ቻይናውያን ከም ዝኾኑ ብምግላጽ ኣብቲ ወሽመጥ ንምሕላፍ ይፍትኑ ከም ዘለዉ ተባሂሉ ኣሎ። ብኻሊእ ወገን ብኸቢድ ቅልውላው ትሳቐ ዘላ ናይ ማእከላይ ምብራቕ ሃገር ድማ ሊባኖስ እያ። እስራኤል ንሂዝቦላ ንምድፋእ ብዝብል ኣብ ሊባኖስ ኣብ ዝኸፈተቶ ሰፊሕ ናይ ኣየር መጥቃዕቲ ዘመተ ብርክት ዝበሉ ከተማታት ሊባኖስ ናብ ምፍርራስ ይቕየሩ ኣለዉ። ነዚ ስዒቡ እዩ ቱርኪ ቁጥዓ ኣስሚዓ። ምሸት ኣብ ዘውጽአቶ መግለጺ ሊባኖስ ሙሉእ ብሙሉእ ትፈርስ ኣላ። ፈሪሳ ህዝባ ብሙሉእ ስደተኛ ከይኮነ ከሎ ብህጹጽ እስራኤል ዝፍጽሞ ዘሎ መጥቃዕቲ ክግምገም ኣለዎ ኢላ ቱርኪ መግለጺ ኣውጺኣ ኣላ። ሚኒስተር ጉዳያት ወጻኢ ቱርኪ ሃካን ፊዳን ምሸት ኣብ ዘውጽአቶ መግለጺ እስራኤል ኣብ ጎረባብትና ሊባኖስን እተብጽሖ ዘላ ከቢድ መጥቃዕቲ እናተጠናኸረ ይኸይድ ኣሎ። እታ ሃገር ሙሉእ ብሙሉእ ከይፈረሰትን ህዝባ እውን ከይተሰደደን ብህጹጽ ናይ እስራኤል መጥቃዕቲ ደው ክብልን ጻውዒት ነቕርብ ኢሎም። እቲ ሚኒስተር ምስ ጀርመን መዘንኡ ዮሃን ዋድፌላን ብሓባር ኣብ ዝሃብዎ ጋዜጣዊ መግለጺ ንቀዳማይ ሚኒስተር እስራኤል ቤንያሚን ኔታንያሁ ተሓታቲ ከም ዝገብርዎ እዚ ኩሉ ቅልውላው ክፈትሕዎ ምኽኣሉ ነይሮም ኢሎም። ነዚ ረስሓት ውግእ ደው ኣብልዎ ኢሎም ጸዊዖም። ፊዳን ኣኪሎም ድማ እቲ መጥቃዕቲ እስራኤል ብህጹጽ እንተዘይተቋሪጹ መንግስቲ ሊባኖስ ድማ ዝፈርስ እንተኾይኑ እቲ ውጽኢት ንመላእ ዞባ ብፍላይ ድማ ንጎረባብቲ ሃገራት ከም ቱርክን ካልኦት ኣዝዩ ከቢድ ክኸውን እዩ ኢሉ። ሃገራት ምፍራስ ህዝቢ ምብታንን ቀሊል ነገር ኣይኮነን፣ እቲ ድሓረ ድማ ንዓኹም እውን ተመሊሱ ክወቕዐኩም ይኽእል እዩ ኢሎም። ኣብ ሊባኖስ ዝረአ ዘሎ መጠነ ሰፊሕ ህዝባዊ ምፍንቓል ብፍጹም ተቐባልነት ከም ዘይብሉ እቲ ሚኒስተር ኣስሚርሉ። እዚ ናይ ቱርኪ መጥቃዕቲ ዝመጸ እቲ ዞባ ናብ ዝኸፍአ ናይ ዶብ ምቁርራጽ ውግእ እናተጓዓዘ ኣብ ዘለወሉ እዋን እዩ። ሊባኖስ ናብ መጠነ ሰፊሕ ውግእ ዝኣተወት ኣብ ዝሓለፈ ሰሙን ኣሜሪካ ንእስራኤል ብሓባር ዝፈጸመቶ መጥቃዕቲ ናይ ኢራን ላዕለዋይ መራሒ ኣያቶላ ዓሊ ካሚኒ ድሕሪ ምቕታሎም ዝሰዓበ እዩ። ሂዝቦላ ኣብ ልዕሊ እስራኤል ኣብ ዘካየዶ ናይ ሕነ ምፍዳይ መጥቃዕቲ ዝጀመረ ውግእ እስራኤል ነቲ ኣብ 2024 ዝተገበረ ናይ ተኹሲ ደው ምባል ስምምዕነት ንጎኒ ብምግዳፍ ነቲ ዝተፈጸመ መጥቃዕቲ ንምምካት ብምባል ከቢድ ናይ ኣየር መጥቃዕቲ ኣብ ሊባኖስ ይካየድ ኣሎ። ብኣየር መጥቃዕቲ ብምድራዊ ውግእ ናብ ዶብ ሊባኖስን ሓዊሱ ብምእታው መጥቃዕትታት ይጋደድ ከም ዘሎ ተፈሊጡ። ከም ሓበሬታ በዓል ስልጣናት ሊባኖስ እንተኾይኑ ክሳብ ሕጂ ኣብ ዝተፈጸሙ መጥቃዕቲ ልዕሊ 687 ሰባት ህይወቶም ከም ዝሰኣኑን ካብ 800,000 ክሳብ 1 ሚልዮን ዝኾኑ ዜጋታት ድማ ካብ መነባብሮም ከም ዝተፈናቐሉን ተፈሊጡ። እዚ ከምዚ ኢሉ ከሎ ሂዝቦላን ኢራን እናተናበቡ ኣብ ልዕሊ እስራኤል ከቢድ መጥቃዕቲ ይፍጽሙ ከም ዘለውን እቲ ናይ እስራኤል ዝንጉዕ ናይ ኣየር መከላኸሊ ስርዓትን ኣይረን ዶምን የጭንቕዎ ከም ዘለውን ተፈሊጡ። ሂዝቦላን ኢራንን ብሓባር ብምዃን ንናይ እስራኤል ንዝንጉዕ ናይ ኣየር መከላኸሊ ስርዓት ኣይረን ዶም ዝፈተነ መጠነ ሰፊሕ ናይ ሮኬት መጥቃዕትታት ዘመተ ብምክያድ እቲ ናይ እስራኤል ኣየር መከላኸሊ ፈቲኖም እዮም ተባሂሉ። ኒውዮርክ ፖስት ሎሚ ለይቲ ኣብ ዘውጽኦ ጸብጻብ ከም ዘመልከቶ ኣብ ውሽጢ ሓደ መዓልቲ ካብ ዝተወንጨፉ ልዕሊ 150 ዝኾኑ ሚሳይላት መንጎ ፍርቂ ዝኾኑ ነቲ መከላኸሊ ሰጊሮም ክወድቁ ከም ዝኸኣሉ ጸብጺቡ። እዚ ድማ እቲ ስርዓት ውጽኢታውያን እናነከየ ምምጽኡ ዘመልከተ እዩ ኢሉ። እቲ ውግእ ተጋዲዱ ኣብ ዝተፈላለዩ ግንባራት ይቕጽል ኣሎ። ኢራን ሕጂ እውን ኣብቲ ዞባ ዝርከቡ ዝተፈላለዩ መሰረተ ልምዓትን ብናይ ኣየር መጥቃዕትታት እናተደመሩ ከለዉ፣ ኢራን ድማ ዝተፈላለዩ ኣንፈት እትሰዶም መጥቃዕትታት ኣጠናኺራቶም ኣላ። ኣብ ዞባዊ ሃገራት ከቢድ ዕንወት ይምዝገቡ ከም ዘሎ ተፈሊጡ። ኣብ ዝተተሓዘ ዜና፣ ብምኽንያት እቲ ውግእ ዋጋ ነዳዲ ዓለም ብታሪኽ ተራእዩ ብዘይፈልጥ መንገዲ ናብ ላዕሊ ክንህር ከም ዝኽእል እናተጸበየ ኣብ ዘለውሉ እዋን፣ ዋጋ ነዳዲ ምንሃር ንኣሜሪካ ዓብዪ ዕድል እምበር ግደ የብልናን ኢሎም ትራምፕ ኣሻኺሎም። ትራምፕ ኣብ ዝሃብዎ መግለጺ፣ ዓለም ደረጃ ዋጋ ነዳዲ ነዳዲ ምውሳኽ ንኢኮኖሚ ኣሜሪካ ዓብዪ ገንዘብ ዘምፅእ እንድዩ እምበር ጽቡቕ ኣጋጣሚ እዩ ኢሎም። ትራምፕ ኣሜሪካ ኣብዚ እዋን እዚ ኣብ ዓለም ቀዳመይቲ ኣፍራይት ነዳዲ ምዃና ዝጠቐሱ ፕሬዚዳንት፣ ዋጋ ምንሃር ነቲ ናብ ሃገራት ዝውሕዝ ናይ ወጻኢ ባጤራ ገንዘብ ትርፍን ብላዕለዋይ ደረጃ ከም ዘዕብዮን ብልበ ሙሉእነት ክዛረብ ከም ዝደሊ ገሊጾም። ኣመንቲ ኹኑ ኢሎም ትራምፕ። ከም መግለጺ ትራምፕ እንተኾይኑ፣ ኣሜሪካ ዘለዋ ተፈጥሮኣዊ ጸጋታት ብሰፊሑ ብምጥቃም ነቲ ናይ ሓይሊ ዘርፊ ልዕልነት ንምሓዝን ትሰርሕ ከም ዘላ፣ ዋጋ ነዳዲ ምውሳኽ ኣብ ካልኦት ሃገራት ጸቕጢ እንተፈጠረ እኳ፣ ንኣሜሪካ ግና ናይ ስራሕ ዕድላታ ንምፍጣር፣ ኢንዳስትሪ ዕቤታ ንምስፋሕን ከም ዓብዪ ናይ ኣታዊ ምንጪ ዝረአ እዩ ኢሎም። ናይ ገዛእ ርእሳ ነዳዲ ብምውዳእ ንዓለም ክንመርሕ ኣለና ዝብል ኣረኣእያ ትራምፕ ንናይ ሃገራት ናይ ነዳዲ ኩባንያታት ዘበረታትዕ ኮይኑ ተረኺቡ ኣሎ። እንተኾነ ግና፣ እዚ ናይ ፕሬዚዳንት ዘረባ እዚ ኣብ ዓለም ለኻዊ ናይ ነዳዲ ዕዳጋን ፖለቲካዊ መድረኻትን ዝተፈላለዩ ርእይቶ ይስምዕ ኣሎ። ዋጋ ነዳዲ ንምንሃር ንኣምረቲ ኣሜሪካ ትርፊ ዘኽስብ እንተኾይኑ እኳ፣ ብኻሊእ ወገን ግና ኣብ ኣሜሪካ ሽማቶም ኣብ ዓለም ለኻዊ ናይ መጓዓዝያ ወጻእን ዘስዕቦ ከቢድ ጽልዋ ዓብዪ ስግኣት ይፈጥር ከም ዘሎ ተፈሊጡ። ፕሬዚዳንት ዶናልድ ትራምፕ ግና ትኹረቶም ኣብ ኣሜሪካ ጫፍ ሓይሊ ምግባር ምዃኑ ደጊሞም ኣረጋጊጾም። ብኻሊእ ወገን፣ ኢራን ናይ ኣብዮታዊ ዘብ ላዕለዋይ ኣዛዚ ምቕታሉ ብወግዒ ኣረጋጊጻ። መንግስቲ ዜና ወኪል ኢራን ፋርስ ናይ ዜና ወኪል ናይቲ ሃገር ኣብዮታዊ ዘብ ናይ ኣየር፣ ናይ ህዋን ኤሮስፔስ ወታደራት ሓይልታት ኣዛዚ ስነ ስርዓት ቀብሩ ምፍጻሙ ጸብጺቡ። ኣሜሪካን እስራኤልን ኣብ ልዕሊ ኢራን መጥቃዕቲ ኣብ ዝኸፈታሉ እዋን ብርክት ዝበሉ ናይ ኣብዮታዊ ዘብ ኣመራርሓ ተቐቲሎም እንተነበሩ እኳ ብግልጺ ግና ኣይተነገረን ነይሩ። እንተኾነ ግና እቲ መራኸቢ ብዙሃን ዘውጽኦ ሓበሬታ ናይ ኤሮስፔስ ሓይልታት ዋና ኣዛዚ ስነ ስርዓት ቀብሩ ምፍጻሙ ብመራኸቢ ብዙሃን ኢራን ክግለጽ ከሎ ተሰሚዑ። ዝወጹ ዘለዉ ጸብጻባት ከም ዝሕብርዎ፣ እቲ ኣዛዚ ኣስማዒል ደጋዲ ዝተቐተለ ኣብ መነባብሮ ገዝኡ ከሎ ምስ በዓልቲ ቤቱን ክልተ ደቁን ከምኡውን ምስ ሓትንኡ ሓፍቱን ከም ዝነበረ ተፈሊጡ። ክቡራት ተኸታተልትና፣ ሎሚ ዘደለናዮም ርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።